ቀዳማይ ሚኒስተር ዓባይ ብሪጣንያ ኬር ስታርመር ነቲ ሰልፊ ጽገና ወይ ሪፎርም ዓባይ ብሪጣንያ ሰባት ኣብ ብሪጣንያ ብዘይ ዝኾነ ገደብ ግዜ ቀዋሚ ናይ ኢሚግሬሽን ኩነታት ክረኽቡ ዝገብር ፖሊሲ ንምእላይ ዝኽተሎ ዘሎ መንገዲ ዓሌታውን ዘይሞራላውን ክብል ገሊጽዎ። እቲ ብኣድማዒ መንገዲ ኣብቲ ሃገር ዝርከቡ ኣማኢት ኣሽሓት ሰባት ካብ ዓባይ ብሪጣንያ ብሕጋዊ መንገዲ ክሰጉግ ዘኽእል ፖሊሲ ሰልፊ ጽገና ዝሓለፈ ሰሙን ብመራሒ ሰልፊ ናይጀል ፈራጅ ወግዓዊ ኮይኑ። እቲ ኣብዚ እዋን ቀዳማይ ሚኒስተር እቲ ሃገር ዘሎ ኬር ስታርመር ግን ደገፍቲ ሰልፊ ጽገና ዓባይ ብሪጣንያ ዓሌታውያን ኣይመስሉንን፣ ድሕሪ ናይ 14 ዓመታት ውድቀት ቶሪ ግን ሕርቃን ኣለዎም ኢሉ። ኣብዚ እዋን ሰልፊ ዕዮ ዋዕላ ክጅምር እንከሎ ብዛዕባ መሪሕነቱ ምውራድ ደረጃታት መረጻን ሕቶታት ይለዓል እዩ ዘሎ። ንሱ እቲ ኣብ ዝሓለፈ ዓመት ኣብ ዝተኻየደ ሓፈሻዊ ምርጫ ሰልፊ ዕዮ ዓቢ ድምጺ ረኺቡ ዝኣተዎ መብጽዓታት ንኽፍጽም ቦታ ከም ዘድልዮ እውን ገሊጹ። ኣብዚ እዋን እዚ ስደተኛታት ድሕሪ 5 ዓመት ኣብታ ሃገር ብዘይ ናይ ግዜ ገደብ ንኽጸንሑ ክሓቱ ይኽእሉ እዮም። እዚ ድማ ኣብ ዓዲ እንግሊዝ ብቐዋምነት ናይ ምንባር፣ ናይ ምምሃርን ምስራሕን መሰል እዩ ዝህቦም። ሰልፊ ዕዮ ነዚ ንምርካብ ዝውሰድ ግዜ ካብ 5 ዓመት ናብ 10 ዓመት ብዕጽፊ ክዕብዮ መደብ ከም ዘለዎን ኣብ ግንቦት ድማ ከም ኣካል ናይቲ ዋሕዚ ስደት ንምንካይ ዝሓንጸጾ ውጥናት ምኽክር ከም ዝኣወጀን ገሊጹ እዩ። ሰልፊ ጽገና ከም ዝብሎ ግን ስደተኛታት ዝያዳ ተሪር ሕግታት ዘለዎም ሓደሽቲ ቪዛታት ዳግማይ ከመልክቱ ኣለዎም እዩ ዝብል። እቲ ሰባት ተወሳኺ መሰላትን ተበጻሕነትን ጥቕምታትን ዝህብ ኣብታ ሃገር ናይ ምጽናሕ ፍቓድ ከኣ ክስርዞ እዩ ዝደሊ ዘሎ። ሰር ኬር ስታርመር ኣብ ሊቨርፑል ዋዕላ ሰልፊ ዕዮ ኣብ ዝጀመረሉ እዋን ምእላይ እዚ ፖሊሲ ዓሌታዊ ዶ ይመስለካ ዝብል ሕቶ ኣብ ዝቐረበሉ፣ ንሱ ድማ ዓሌታዊ ፖሊሲ ይመስለኒ፣ ዘይስነ ምግባራዊ ይመስለኒ፣ ብሽሙ ክጽዋዕ ይግባእ ክብል እውን መሊሱ። ወሲኹ ዘይሕጋውያን ስደተኛታት ኣብዚ ክህልዉ መሰል ዘይብሎም ሰባት ክነወግድ ኢና ምባል ሓደ ነገር እዩ። ኣነ እውን ንዕኡ ይሰርሕ እየ ዘለኹ። ብሕጋዊ መንገዲ ናብዚ ዝኣተዉ ሰባት ክንትንክፍ ኢና ምባል ግን ፍጹም ዝተፈልየ ነገር እዩ ኢሉ። እቲ ቀዳማይ ሚኒስተር ወሲኹ መናብርትና እዮም፣ ኣብ ቆጠባና ኣበርክቶ ዘለዎም ሰባት እዮም፣ ኣካል መንነትና እዮም ብምባል ከምዚ ዓይነት ስጉምታት ነታ ሃገር ክሃሲ ከም ዝኽእል ኣመልኪቱ ኣሎ። ሰልፊ ሪፎርም ንዓሌታውያን ክስሕብ ይፍትን ኣሎ ድዩ ዝብል ሕቶ ዝቐረበሉ ሰር ኬር ስታርመር ኣይፋልን፣ ንጽገና ወይ ዘድምጹ ወይ ድማ ክመርጹ ዝሓስቡ ተስፋ ዝቖረጹ ሰባት ግን ብዙሓት ይመስለኒ። ኣብ ትሕቲ ዓቃባውያን ናይ 14 ዓመት ውድቀት ነይሩ፣ ነገራት ክንቅይር ይደልዩና፣ ቅድሚ ሓደ ዓመት ንሰልፊ ዕዮ ድምጺ ሂቦም ክኾኑ ይኽእሉ እዮም፣ ግን ነገራት ብቕልጡፍ ክቕየሩ እዮም ዝደልዩ ዘለዉ። ብሓቂ ይርድኣኒ እዩ፣ ድሕሪ 14 ዓመት ደረጃ መነባብሮኻ እንተዘይተመሓይሹን ህዝባዊ ኣገልግሎትካ እንተነክዩን ብርግጽ ለውጢ ትደሊ ኢኻ ክብል እዩ መሊሱ። ኣባል ሰልፊ ጽገና ዝያ ዩሱፍ ንርእይቶ ኬር ስታርመር ኣብ ዝሃቦ መልሲ፣ መልእኽቲ ሰልፊ ዕዮ ንሃገርና ንጹር እዩ፣ ዜጋታት ወጻኢ ንዘለኣለም ብመንግስቲ ንኽነብሩ ኣማኢት ቢልዮናት ክኸፍሉ ወይ ድማ ሰልፊ ዕዮ ዓሌታዊ ክብለኩም እዩ ኢሉ። ውጥን ሰልፊ ጽገና ህዝቢ እንግሊዝ ጥራይ ድሕነት ክረክብ ከም ዝኽእልን ስደተኛታት ኣብ ሕብረተሰብ ኣበርክቶ ከም ዝገብሩን ዘረጋግጽ እዩ ድማ ኢሉ። በዚ ኸኣ ነቲ እንዳቐረበ ዝመጽእ ዘሎ ምርጫ ድሮ ኣብ መንጎ ፖለቲካውያን ሰልፍታት እታ ሃገር ኣብ ስደተኛታት ዘትኮረ ሓያል ዘመተ እዩ ዝግበር ዘሎ። ኣብ መበል 80 ሓፈሻዊ ዋዕላ ውድብ ሕቡራት ሃገራት ኣብ ምስታፍ ዝርከብ ሚኒስተር ወጻኢ ጉዳያት ኤርትራ ዑስማን ሳልሕ ምስ ሚኒስተር ጉዳያት ወጻኢ ኢራን ዓባስ ኣረጋጪ ተራኺቡ ኣብ ክልተኣዊ ጉዳያት ንእስላማዊ ዓለም ገጢምዎ ዘሎ ብድሆታትን ኣብ ጉዳይ ፍልስጤምን ኣመልኪቶም ከም ዘተዩ ተገሊጹ። ሚኒስትሪ ወጻኢ ጉዳያት ኢራን ብዛዕባ እቲ ኣብ መንጎ ሚኒስተራት ወጻኢ ኤርትራን ኢራንን ተገይሩ ዘሎ ርክብ ኣመልኪቱ ዘርጊሕዎ ኣብ ዘሎ ጽሑፍ፣ ኣብቲ ርክብ ክልቲኦም ሚኒስተራት ብዛዕባ ዝምድናታት ኤርትራን ኢራንን ኣመልኪቶም ክዝትዩ እንከለዉ፣ ብተወሳኺ ኣብ ዝተፈላለየ ንክልቲኦም ዘገድሱ ሓበራዊ ረብሓ ዘለዎም ጉዳያት ድማ ምትሕብባሮም ከዕብዩ ተረዳዲኦም ምህላዎም እውን ተሓቢሩ ኣሎ። ኣብ ዞባውን ዓለም ለኻውን ምዕባለታት ከኣ ሓሳባት ከም ዝተለዋወጡ እውን ተገሊጹ። ካብዚ ቀጺሉ ሚኒስትሪ ወጻኢ ጉዳያት ኢራን ዘርጊሕዎ ኣብ ዘሎ ጽሑፍ፣ ኣብቲ ርክብ ብሓፈሻ ንእስላማዊ ዓለም ገጢምዎ ዘሎ ብድሆታት ኣመልኪቶም ከም ዝተዘራረቡ፣ ብፍላይ ከኣ ናይ ኢራን ሚኒስትሪ ናይ ጽዮናውያን ምስፍሕፋሕን ውግእ ምጉህሃርን ኢሉ ዝገለጾ ሓደጋ ኣመልኪቶም ከም ዝተዘራረቡን፣ ጉዳይ ፍልስጤም ኣመልኪቶም ከኣ ሓሳባት ከም ዝተለዋወጡን ተሓቢሩ። ኣብቲ ኣብ መንጎ ክልቲኦም ብዛዕባ እስራኤል ዝተገብረ ዝርርብ ድማ፣ ማሕበረሰብ ዓለምን እስላማዊ ዓለምን ብህጹጽ ኲናት ቃዛ ጠጠው ከብል ኣድላዪ ከም ዝኾነን ብዛዕባ ተሓታትነት መራሕቲ እስራኤል ኣመልኪቶም እውን ከም ዝተዘራረቡ እዩ እቲ ጽሑፍ ዝጠቅስ። ብተወሳኺ ንበይናውን ዘይሕጋውን እገዳታት ንምምካት ሃገራት ዓለማዊ ደቡብ ኣብ መዳያት ቁጠባን ቴክኖሎጂን ክተሓባበራ ከም ዘለወን እቲ ርክብ ከም ዘስመረሉ እውን እቲ ጽሑፍ ገሊጹ ኣሎ። ኣብ ሓፈሻዊ ጉባኤ ውድብ ሕቡራት ሃገራትን ኣብ ባይቶ ሰብኣዊ መሰላት ውድብ ሕቡራት ሃገራትን ድማ ምርድዳእ ዘለዎ ሓበራዊ መርገጺ ንኽተሓዝ ኣብ መንጎ ሃገራት ደቡብን ማሕበር መሓዙት ውድብ ሕቡራት ሃገራትን ምትሕብባር ከም ዘድልን እውን ተረዳዲኦም ኣለዉ። ሚኒስትሪ ወጻኢ ጉዳያት ኢራን ብዛዕባ እቲ ኣብ መንጎ ሚኒስትሪ ወጻኢ ጉዳያት ኤርትራን ኢራንን ዝተገብረ ርክብ ኣመልኪቱ ብመንገዲ ዕላዊ ናይ ማሕበራዊ ገጻት ኢንተርኔት ሰፊሕ ዝርዝር ዘርጊሑ ዘሎ ኮይኑ፣ ብወገን ኤርትራ ተዘርጊሑ ኣብ ዘሎ ዜና ድማ ሚኒስትሪ ወጻኢ ጉዳያት ኤርትራ ዑስማን ሳልሕ ምስ ሚኒስትሪ ወጻኢ ጉዳያት ኢራን ዓባስ ኣርጋጪ ከም ዝተረኽበን ኣብ ክልተኣዊ ዝምድናታት ዘተኮረ ኣብ ሓበራዊ ረብሓታት ዘለዎም ጉዳያት ኣመልኪቶም ከም ዝተዘራረቡ ጥራይ እዩ ተሓቢሩ። ኣብ መበል 80 ሓፈሻዊ ኣኼባ ውድብ ሕቡራት ሃገራት፣ ኢትዮጵያ ብዛዕባ ዓብዪ ግድብ ሕዳሰ ብዝምልከት ብወገን ግብጺ ዝቐረበ መሰረት ዘይብሉን መደናገሪን እዩ ዝበለቶ መግለጺ ብትሪ ነጺጋ። ግብጺ ኣብ መበል 80 ሓፈሻዊ ኣኼባ ውድብ ሕቡራት ሃገራት ጉዳይ ግድብ ሕዳሰ ኣልዒላ ንኢትዮጵያ ከሲሳ ዝነበረት ኮይና፣ ሕጂ ኸኣ ኢትዮጵያ ብመንገዲ ቀዋሚ ወኪል ኢትዮጵያ ኣብ ውድብ ሕቡራት ሃገራት ዮሴፍ ካሳየ ሂባቶ ኣብ ዘላ ግብረ መልሲ፣ ነቲ ናይ ግብጺ ክስታት ካብ ሓቂ ዝረሓቐ እዩ ድሕሪ ምባል፣ ኢትዮጵያ ብተደጋጋሚ ንናይ ኢትዮጵያ ክስታት ግብረ መልሲ ሂባ ከም ዝነበረትን እቲ ትህቦ ዝነበረት ግብረ መልሲ ድማ ኣብ ኣህጉራዊ ሕግታት ብዝተሰረተ መልክዕ ገይራ ትህቦ ከም ዝነበረት እውን ገሊጹ። ብተወሳኺ እዚ ናይ ኢትዮጵያ ልኡኽ ግብጺ ፍትሓውን ንኽልቲኡ ዝጠቅምን ስምምዕ ንምፍጣር ሓቀኛ ድሌት ኣየርኣየትን ዘይምኽንያታዊ ሕድገታት ከም ዝደለየት እውን ገሊጹ ኣሎ። ኣምባሳደር ዮሴፍ ምሉእ ትኹረት ግብጺ ኣብ ዘመነ መግዛእቲ ዝነበረ መሰላት ኣፍልጦ ዘይምሃብን ኣብ ልዕሊ ተፋሰስ ኣባይ ድማ ምሉእ ምቁጽጻር ምውሓስ እዩ ነይሩ እውን ክብል ገሊጹ ኣሎ። ብተወሳኺ ግብጺ ብዝቐርብ ኣጽዋርን ፖለቲካዊ ምትእትታውን ኣብ ጎረባብቲ ሃገራት ንዘሎ ዘይምርግጋእ ነዳዲ ብምንስናስ ንሰላምን ዞባዊ ውህደትን ተዳኽም ኣላ ክብል እውን ከሲሱ። መንጎ ኢትዮጵያን ግብጽን ዝመሳሰል ምውድዳር የለን። ናይ ምትሕብባር ቆራጽነትና ካብቲ ፍትሓዊ ባህሪ ዕላማናን ምስ ጎረባብትና እንሓስቦ ናይ ሓባር መጻኢናን እዩ ዝብገስ ክብል እውን ተዛሪቡ። ቻይና 11 ኣባላት ናይ ሓንቲ ኣብ ዝተወደበ ገበን ተዋፊራ ዝነበረት ስድራ ቤት ንሞት ከም ዝፈረደት ተገሊጹ። ኣባላት ናይታ ሚንግ እትበሃል ስድራ ቤት ኣብ ዶብ ሚያንማርን ቻይናን ኣብ ዝርከብ ከባቢታት ኣብ ዘይሕጋዊ ቁማር፣ ምትላል ከምኡ ድማ ዝተፈላለየ ዘይሕጋዊ ንጥፈታት ኣብ ጥቕሚ ዝውዕል ማእከል ኣዳልያ ክትሰርሕ ከም ዝጸንሐትን ክሳብ ኣብ ዘይሕጋዊ ምስግጋር ዕጸ ፋርስ እውን ተዋፊራ ከም ዝነበረት እዩ ተኸሲሳ ዘላ። ኣብ 2023 ከኣ መብዛሕትኦም ኣባላት ናይታ ስድራ ቤት ብመንግስቲ ሚያንማር ኣብ ትሕቲ ቀይዲ ክኣትዉ እንከለዉ ናብ ቻይና እዮም ተረኪቦም ነይሮም። ሕጂ ኸኣ ቻይና ን2 ዓመታት ድሕሪ ዝወሰደ መርመራ ን11 ኣባላት ናይታ ስድራ ቤት ንሞት ክትፈርድ እንከላ፣ ንዝበዝሑ ኣባላት እታ ስድራ ቤት ድማ ንናይ ነዊሕ ዓመታት ማእሰርቲ ፈሪዳ ምህላዋ ተፈሊጡ ኣሎ። ኣብቲ ወጺኡ ዘሎ ዜና ኸኣ 39 ኣባላት ስድራ ቤት ሚንግ ተፈሪዶም ምህላዎም እዩ ተገሊጹ። ብጀካቶም ንሞት ዝተፈርዱ 11፣ እቶም ዝተረፉ ካብ 5 ክሳብ 24 ዓመታት ማእሰርቲ ዝበጽሕ ፍርዲ ተዋሂብዎም ከም ዘሎ ተሓቢሩ ኣሎ። እዛ ስድራ ቤት ኣብቲ ተኺላቶ ዝነበረት ናይ ምትላል ማእከል ብዘይሕጋዊ ምስግጋር ዕጸ ፋርስ፣ ምትላልን ቁማርን ከባቢ 1.4 ቢልዮን ዶላር ኣታዊ ገይራ ምንባራ እውን ተጸብጺቡ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።